مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كوفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي ሰላምን ጣዕና ንዓኹም ካብ መላ ዓለም ምስ መስትያት ቤትና ዘለኹም ክቡራት ተኸታተልትና ሎሚ ሓሙስ 2/2/2021 ንፖለቲካዊ ምዕባለታት ከባቢናን ዓለምን ዝደስስ ትሕዝቶ ክህልወና እዩ ተኸታተሉ ሰራዊት ኢትዮጵያ ብሰራዊት ሓይልታት ትግራይ ተመንዚዑ ነይሩ ንዝበሎ ገለ ከባቢታት ኣምሊሰ ኢሉ እተን ኣብ ኣርባዕተ ግንባራት ዝርከባ ሎሚ ኣብ ኢድ ሰራዊት ኣብዪ ኣሕመድ ኣትየን ዘለዋ ዓድታት ቅድም ኢለን ብሓይልታት ምክልኻል ትግራየን ተታሒዘን ጸኒሐን ናይ ኢትዮጵያ ናይ መራኸቢታት ላዕለዋይ ሓላፊ ለገሰ ትሉ ሰራዊቱ ብወገን ግንባር ጋሽና ንጋሽና ሓዊስካ ገላ ዓድታት ከም ዝተቖጻጸሩ ብግንባር ወረ ኢሉ እውን ንወረ ኢሉ ሓዊስካ ንጅማ ደጎሎን ካልኦት ከባቢታትን ከም ዝኣተዉ ብግንባር ሸዋ ከዓ ከተማታት ሸዋረቢትን መዘዞን ዝርከብኦም ከባቢታት ከም ዝሓዙ ብወገን ግንባር መብራቕ ድማ ንካሳጊታ ጭፍራን ካልኦት ኣገደስቲ ዝበሃሉ ከባቢታት ከም ዝመንዝዑ ገሊጹ እቲ እዚ ኣብ ትሕቲ ቁፅፅር ሓይልታት ትግራይ ዝፀንሑን ሕጂ ኣብ ትሕቲ ቁፅፅር ሓይልታት መንግስቲ ዝኣተውን ኣብ ዝበሎም ከባቢታት ድሕነትን ንብረትን ህዝቢ ንምሕላው ክበሃል ንዘይተወሰነ ግዜ ኣዋጅ እቶእቶ ተኣውጁ ኢሉ ኣብቶም ከባቢታት ካብ ምሸት 96 ክሳብ 96 ናይ ንግሆ እቲ ሰዓት እቶእቶ ተግባራዊ ከም ዝኾነን ኣብ ከባቢኡ ዘለዉ ኣካላት ፀጥታ መንግስቲ ንሕብረተሰብ ከፍልጡን ከምኡውን ተግባራውነቱ ክከታተሉን ሓላፍነት ሂቡ ካብዚ ብተወሳኺ ኣብ ትሕቲ ሓይልታት መንግስቲ ኣትዮም ኣብ ዝበሎም ከባቢታት ምስ ሓይልታት ፀጥታን መንግስቲ ትክልልን ዝምደብ ኮሚቴ ሲቪል ምምሕዳር ብህፁፅ ክጣየስ ኣዚዙ እዚ ኮሚቴ ብሓይልታት ትግራይ ኣብ ኣካላት መንግስቲ ንብረት ውልቀ ሰባት ህዝባዊ ትካላት መሰረት ልምዓትን ዝበፅሐ ዕንወት ዘርእዩ መረዳእታታት ከይጠፍኡ ከለዉ ክምዝግብ መረዳእታታት ክስንድ ኣካላት ፍትሕ እውን እቶም መረዳእታታት ንዝምልከቶም ኣካል ከረክቡን ኣዚዙ ናይ ሓይልታት ምክልኻል ትግራይ ወሃብ ቃል ጌታቸው ረዳ ናይ መንግስቲ ትግራይ ማእከላይ እዚ ዘሎ ህልው ኩነታት ኣፅኒዑ ቀፃሊ ዝስዕብ ስጉምቲ ክወስድ ተዳልዩ ከም ዘሎ ገሊጹ ብተወሳኺ ወተሃደራዊ ኮማንድ ትግራይ ትማሊ ኣብ ዘውፅኦ መግለፂ እቲ ሰራዊት ትግራይ ከካይዶ ፀንሐ መጥቃዕቲ ክሳብ ሕጂ ዕውት ከም ፀንሐን ሕጂ ከዓ እቲ ኩናት ብዝሓፀረን ብዝቐልጠፈን ንምዝዛም ውሱን ናይ ቦታን ኣንፈት መጥቃዕትን ምቅያራት ከም ዝገበረ ሓቢሩ እቲ መግለፂ ወሲኹ ስርዓት ኣብዪ ኣሕመድ ነቲ ሰራዊት ትግራይ ብናይ ባዕሉ ውሳኔታት ዝሓደጎ ከባቢታት ተዋጊኡ ከም ዘምለሶ ብምምሳል ናይ ሓሶት ዓወታት የጋዋሓሎ ኢሉ እዚ ከምዚ እናሃለወ ሰራዊት ሓርነት ኦሮሞ ናብ ከተማ ኣዲስ ኣበባ ካብ ቀረባ ርሕቀት ይግስግስ ከም ዘሎ ፍራንስ 24 ዝተባህለት ዓባይ መደበር ቴሌቭዥን ፀብፂባላ እታ መደበር ቴሌቭዥን ኣብ ተዕሊም ንዝነበሩ ናይ ሰራዊት ሓርነት ኦሮሞ ወተሃደራት ድሕሪ ምዝርራባ ሰራዊት ሓርነት ኦሮሞ ንከተማ ኣዲስ ኣበባ ንምቁፅፃርን ንመንግስቲ ብሓይሊ ንምዕላውን ዘካይድዎ ዘለዉ ግስጋሴ ብዝቐልጠፈ መልክዑ ይሰርሕሉ ከም ዘለዉ ገሊፃ ሓይልታት ምክልኻል ትግራይ እቲ ዘካይድዎ ዘለዉ ሓድሽ ናይ ቦታን ኣንፈትን መጥቃዕቲ ምስ መላፍንቶም ሓይልታት ኦሮሞ ተናቢቦም ክኾኑ ከም ዝኽእሉ ይግመት እኳ እንተኾነ ንጹር ስእሊ ግን የለን ሰራዊት ሓይልታት ምክልኻል ትግራይ ዕላማ ዘካይድዎ ዘለዉ መጥቃዕቲ ንትግራይ ገጢምዋ ዘሎ ሙሉእ ከበባ ንምቕንጣጥን ንሰራዊት ኢትዮጵያ ንምድኻምን ምዃኑ ብተደጋጋሚ ክገልጹ ጸኒሖም እዮም ሰራዊት ትግራይ ዝሓለፈ ዓመት ንኹለን ከተማታት ትግራይ ብዘይ ኩናት ሓዲጎምዎን ድሕሪ ምውፅኦም ኣብ በረኻ ነብሶም ወዲቦም ብወፍርታት ኣሉላ ኣባነጋን ኣዴታት ትግራይን ዝፍለጡ መጥቃዕትታት ንመብዛሕትኡ ክፋል ትግራይ ድሕሪ ምቁፅፃሮም ካብ ዝሓለፈ ወርሒ ሰነ ከዓ ናብ ክልላት ዓፋርን ኣምሓራን ብምእታው ካብ ከተማ ኣዲስ ኣበባ ክሳብ ናይ 200 ኪሎ ሜትር ርሕቀት ዘለዎም ዓበይትን ንኣሽቱን ከተማታት ክቆፃፀሩ ፀኒሖም ነይሮም እዚ ናይ ሕጂ ሓድሽ ወተሃደራዊ ውሳነ ነቲ ሃዋህ ናበይ ገጹ ክወስዱ እዩ ከዓ ግዜ ዝምልሶ ክኸውን እዩ ናብ ካልእ ዜና ምስ ንሰግር ክቡራት ተኸታተልትና ሃገረ ባርቤዶስ
አብ ካሪቢክ እትርከብ ንእሽተይ ደሴት ንንግስነት ኤልሳቤጥ ናይ ዓባይ ብሪጣንያ ካብቲ ሒዛቶ ዝነበረት ናይቲ ሃገር ዝለዓለ ክብርን ስልጣንን ብምውራድ ንርእሳ ሪፐብሊክ ባርቤዶስ ኢላ ብምፅዋዕ ንዓለማዊ ህቡብነት ዘለዋ ተወላዲት እቲ ሃገር ዝኾነት ድምጻዊት ሪሃና ከም ሃገራዊት ጅግና ኣፍልጦ ሂባ። ናይ ዓባይ ብሪጣንያ ልዑል ቻርለስ ኣብቲ ቦታ ተረኺቡ ዓይኑ እናረኣየ ባንዴራ ንግስነት ሃገሩ ወሪዱ ተዓፂፉ ተጠቕሊሉ ኣሎ። በዚ ከዓ ዓለምና ሓንቲ ሓዳሽ ሪፐብሊካዊት ሃገር መርሓባ ኢላ ተቐቢላላ። እቲ ኣዝዩ ሰሓቢ ዝገበሮ ነገር ሪሃና ሃገራዊት ጅግና ኮይና ኣፍልጦ ምርካባ እዩ። ስለምንታይ ግን ሪሃና ትብሉ ትኾኑ? ሪሃና ጓል በርቤዶስ ስለ ዝኾነትን ህቡብነት ጥራሕ ስለ ዘለዋን ኣይኮነትን ነዚ መዓረ ግዜ ረኺባ። እንታይ ደኣ ንሃገራን ንደቂ ሃገራን ናይ ወፃኢ ሸርፊ ምምፃኣን ናይ ስራሕ ዕድላት ፈጢራ ኣብ ቁጠባዊ ምንቅስቓስ እቲ ሃገር ዓብዪ ፅልዋ ስለ ዝገበረትን እያ። እዛ ጓል 33 ዓመት ዝኾነት ድምፃዊት መጠን ሃብታ ኣስታት 1.7 ቢልዮን ዝግመት ኮይኑ ኣብ ዓለምና እታ ብገንዘብ ዝሃብተመት ጓል ኣንስተይቲ ድምፃዊት እያ። ድሕሪ ኦፕራ ከዓ ካልኤቲ ዝሃብተመት ናይ መድረኽ ሰብ ተባሂላ ተሰሚያላ። ሪፐብሊክ ባርቤዶስ ነብሳ ኣሚና ካብ ንግስነት ዓባይ ብሪጣንያ ተኣልያ ናይ ፈለማ መራሒት ሃገር ጓል ኣንስተይቲ ገይራላ። ገለ ነበርቲ ባርቤዶስ ግን በቲ ውሳነ ርግፀኛታት ኣይኮኑን። ናይ ቁጠባ ቀልውላው ከየጋጥሞም ናይ ፍርሒ ምልክት ይረኣዮም ኣሎ። ዓባይ ብሪጣንያ ንነዊሕ ዓመታት ኣብቲ ሃገር በራዩ ኣብ ስራሕ ብምውፋር ንንግስነት ብሪጣንያ ኣብ ምድንፋዕ ልዑል ስራሕ ትሰርሕ እኳ እንተነበረት ካብ ቅድሚ 55 ዓመታት ንዳሓር ግን ባርቤዶስ ካብ መግዛእቲ ዓባይ ብሪጣንያ ነፃ ኮይና ክትከይድ ፀኒሓ። ኮይኑ ግን ንግስነት ዓባይ ብሪጣንያ ሙሉእ ብምሉእ ካብቲ ሃገር ከይተኣለ እዩ ፀኒሑ። ኣብዚ ሕጂ እዋን ግን ባርቤዶስ ኣብ ሃገራ ንዓባይ ብሪጣንያ ዝኾነ ይኹን ናይ ስልጣንን ፍሉይ ክብርን መሰላት ከም ዘይትህባ ብምሕካኽ ሪፐብሊክ ኮይናኣላ። ክቡራት ተኸታተልቲ መስትያት ቤትና ክሳብ ሕጂ ምሳና ብምፅናሕኩም ኣዜና ነመስግን። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ከፈቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ